أن سيدنا محمد صلى الله عليه وسلم ይብሉ ነይሮም፣ كان رسول الله صلى الله عليه وسلم يتفاءل ولا يتطير ويعجبه كل اسم حسن. كان صلى الله عليه وسلم يتفاءل ولا يتطير ويعجبه كل اسم حسن. ያዕኒ ሰይድና መሓመድ ሰለላሁ ዐለይሂ ወሰለም ኩሉ ጥዑም ሽም ደስ ይብሎም ነይሩ። ኩሉ ድማ ሕማቕ ሽም ወይ ከዓ ሕማቕ ፋል ካብኡ ይርሕቁ ነይሮም ሰይድና መሓመድ ሰለላሁ ዐለይሂ ወሰለም። وعن بريدة رضي الله تعالى عنه أن النبي صلى الله عليه وسلم كان لا يتطير من شيء وكان إذا بعث عاملا سأل عن اسمه. ከምኡውን ሰይድና መሓመድ ሰለላሁ ዐለይሂ ወሰለም ካብ ሕማቕ ሽም ወይ ካብ ሕማቕ ፋል ይርሕቁ ነይሮም። ወሓደ ካብኣቶም ድማኒ ካብቶም ሰራሕተኛ ንሰይድና መሓመድ ሰለላሁ ዐለይሂ ወሰለም እንድሕር ደኣ ክልእኾ ተኾይኑ ሽሙ ይሓትት። እቲ ሹም ናቱ እንተ ደኣ ያኒ ደስ ዝብል ተኾይኑ ብእኡ ይሕጎሱ ነይሮም፣ ብእኡ ከዓ የስተብሽሩ ነይሮም። እቲ ሽም ድማ ሕማቕ እንተ ደኣ ተኾይኑ ከዓኒ ኣብ ገጾም ይረኣይ ነይሩ፣ ያኒ ደስ ይብሎም ኣይነበረን። لذلك እዚ ሓደ ካብቲ ሱና ናይ ሰይድና መሓመድ ሰለላሁ ዐለይሂ ወሰለም ማለት እዩ። እወ። ከምኡ እውን ሰይድና መሓመድ ሰለላሁ ዐለይሂ ወሰለም ብዛዕባ ናይ ኣብ መናም ምርኣይ፣ እንተ ደኣ ወዲ ሰብ ኣብ መናም ጽቡቕ እንድሕር ሪኡ ደስ ይብሎም ነይሩ ሰይድና መሓመድ ሰለላሁ ዐለይሂ ወሰለም። ብዛዕባ ናይ ኣብ መናም ምርኣይ ከዓ ነጊሮምና ሰይድና መሓመድ ሰለላሁ ዐለይሂ ወሰለም ቡሻራ ናይ ሙእምን ከም ምዃኑ፣ ብሻረት ረቢ ስብሓነ ወተዓላ ይብሽሮም። ألا إن أولياء الله لا خوف عليهم ولا هم يحزنون الذين آمنوا وكانوا يتقون لهم البشرى في الحياة الدنيا وفي الآخرة። እምበኣር እቲ ኣብ መናም ምርኣይ ሩእያ እዚ ሓደ ካብቲ ብሻረት ናይ ረቢ ስብሓነ ወተዓላ ከም ምዃኑ። ስለዚ ኢሎምና ሰይድና መሓመድ ሰለላሁ ዐለይሂ ወሰለም لا يموت المؤمن حتى يرى رؤيا أو ترى له. لا يموت المؤمن حتى يرى رؤيا أو ترى له። ከምዚ ኢሎም ሰይድና መሓመድ ዐለይሂ ሰላቱ ወሰላም ነግሩና ማለት እዮም። ወቲ ኣብ መናም ንሪኦ ከዓኒ ነገራት እማ ሓደ ብሻረት ይኸውን ወይ ከዓ መጠንቀቕታ ይኸውን። ወክልቲአን ከዓ ንእስላማይ ብጣዕሚ የድልዮ እየን። እቲ መጠንቀቕታ ካብ ሕማቕ ከድሕነካ ክእል፣ እቲ ብሻረት ድማ ኣብሽር ኣጆኻ ረቢ ኸይር ደልዩልካ ኣሎ ምባል እዩ። ስለዚ ክልቲአን ኣድላዪ ኮይነን ይርከባ። عن أنس بن مالك رضي الله تعالى عنه، كان رسول الله صلى الله عليه وسلم تعجبه الرؤيا الحسنة. تعجبه الرؤيا الحسنة ያኒ ጽቡቕ መናም ደስ ይብሎም ነይሩ ንሰይድና መሓመድ። ጽቡቕ ሕልሚ፣ ጽቡቕ ሕልሚ፣ ኣብ መናምካ ሕልሚ እንድሕር ርኢኻ፣ ጽቡቕ ሕልሚ ደስ ይብሎም ነይሩ ሰይድና መሓመድ ሰለላሁ ዐለይሂ ወሰለም። وعن أبي بكرة رضي الله تعالى عنه قال: كان رسول الله صلى الله عليه وسلم يعجبه الرؤيا الصالحة ويسأل عنها. يعجبه الرؤيا الصالحة ويسأل عنها። ኣብዚኣ ከዓኒ ሓንቲ ጥቕሚ ዝያዳ ወሲኾም ኣለዉ ኣብዚ ሓዲስ እዚኣ። እሳ ኸዓ ويسأل عنها። ሰይድና መሓመድ ሰለላሁ ዐለይሂ ወሰለም يعجبه الرؤيا الصالحة፣ ያኒ እቲ ሩእያ ኣብ መናም ጽቡቕ እንተ ደኣ ኮይኑ ደስ ይብሎም ነይሩ ሰይድና መሓመድ፣ ወይሕጎሱ ነይሮም። ኣብ መናም፣ ኣብ ሕልሚ ጽቡቕ እንድሕር ሰብ ሪኦም። ከምኡ እውን ወይ ሓታ ኸዓ ነይሩ። ያኒ ይሓትት ነይሮም። ሰይድና መሓመድ ዐለይሂ ሰላቱ ወሰላም ነቲ ሕልሚ እንተ ደኣ ጽፉፍ ጽሩይ ተኾይኑ ይሓቱ ነይሮም፣ ወይ ይፍስርዎ እውን ነይሮም ሰይድና መሓመድ ሰለላሁ ዐለይሂ ወሰለም። ከምኡ እውን ክቡራት ሰማዕትና፣ ያኒ፣ عن سمرة بن جندب رضي الله تعالى عنه قال: كان النبي صلى الله عليه وسلم إذا صلى صلاة أقبل إلينا بوجهه فقال: من رأى منكم الليلة رؤيا؟ أقبل بوجهه وقال: من رأى منكم الليلة رؤيا؟ እዚ ኸዓ እንታይ የረድኣና? ንሰይድና መሓመድ ሰለላሁ ዐለይሂ ወሰለም ድሕሪ ፈጅሪ ኩሉ ሻዕ ሰላቶም ምስ ወድኡ ይሓቱ ነይሮም። ይብሉ፣ من رأى منكم الليلة رؤيا؟ من رأى منكم الليلة رؤيا؟ ያዕኒ መን እዩ ካባኻትኩም ሎማዓንቲ ሩእያ ዝረኣየ? ሩእያ ኸዓ ሕልሚ ማለት እዩ። እዚ ድማ መዓልታዊ ንግሆ ንግሆ ከምዚ ገይሮም ይሓቱ ነይሮም። ሰይድና መሓመድ ሰለላሁ ዐለይሂ ወሰለም እንታይ የረድኣና? እቲ ሕልሚ ጽሩይ እንድሕር ኮይኑ ኸይር ከም ምዃኑ፣ ብሻራት ከም ምዃኑ። لذلك ኢሎም ሰይድና መሓመድ ሰለላሁ ዐለይሂ ወሰለም፣ الرؤيا الصادقة جزء من 46 جزءا من النبوة። ያዕኒ ሕልሚ ጽፉፍ ጽሩይ እንተ ደኣ ኮይኑ ሓደ ካብ 46 ምቃል ናይ ንቡዋ ኮይኑ ይርከብ። ሓደ ካብ 46 ምቃል ናይ ንቡዋ ኮይኑ ይርከብ። እቲ ያዕኒ እንተ ደኣ ንሕና ርኢና ናይ ሰይድና መሓመድ ሰለላሁ ዐለይሂ ወሰለም ግዜ ናይ ንቡዋ 23 ዓመት ነይሩ። ወ23 ዓመት እዚ ኣብ ክልተ እንድሕር ኣርቢሕካዮ 46 ይኸውን። ሕጂ ሓንቲ መናም ዝረኣየ ሰብ ዳርጋ 6 ወርሒ ናይ ንቡዋ ኮይና ትርከብ ማለት እዩ። ኤሽ ኣኑቲ ተኣሽሙ ገዛ ርእሱ ኸበር ናይ ገይቢ ስለ ዝኾነ፣ እማ ረቢ ይብሽረካ ወይ ከዓ ረቢ የጠንቅቐካ። እዚ ከዓ ብጀካ ረቢ ስለ ዝፈልጦ ስለ ደየለ ብመናም ኢኻ ትሪኦ። ኣብ መናም ከምዚ ርኤ፣ ኣብ መናም ከምዚ ርኤ፣ ሕልሚ ከምዚ ርኤ ክትብል ከለኻ፣ እዚ ሓንቲ ሕልሚ ዳርጋ ናይ 6 ወርሒ ንቡዋ እያ ትሕሰብ ብልኻ። جزء من 46 جزءا من النبوة። ንቡዋ እንታይ ኣምፅኦም? ኣንብያ እንታይ ኣምፅኦም? ዕልሚ ልገይብ ኣምፅኦምልና፣ ትምህርቲ ነጊሮምና፣ መሪሖምና፣ እዚታት እዩ ዘሎ። ሕጂ እቲ ብልፀት ናይ ሩእያ ኢና ሕና ንዛረብ ዘለና። እኒ ሰይድና መሓመድ ሰለላሁ ዐለይሂ ወሰለም ጥዑም መናም ደስ ዝብሎም ነይሩ። ብሻረት ዘለዎ መናም ደስ ዝብሎም ነይሩ። ወብዘበን ሰይድና መሓመድ ሰለላሁ ዐለይሂ ወሰለም ሰሓባ ክንደይ መናም ሪኦም። እሱ ከዓ ዝበልናኩም ቅድሚ ሕጂ ኣዛን ብመናም እዩ ተሸሪዑ። ዓብዱላህ ብን ዘይድ ተባሃለ ኣብ መናም ሪኡ ኣዛን፣ ኣላሁ ኣክበር፣ ኣላሁ ኣክበር፣ ኣላሁ ኣክበር፣ ኣላሁ ኣክበር ክብል ሰብኣይ ኣዛን ካምል ክብል ሰሚዕዎ። ፈንሰይድና መሓመድ ዐለይሂ ሰላም ምስ ነገሮም፣ ሰይድና መሓመድ ከዓ ንቢላል ኢሎሞ፣ ያ ቢላል ኣዝን፣ ያ ቢላል ኣዝን፣ ንስኻ ድምፅኻ ካብዚ ዓብዱላህ ብን ዘይድ ይሓይሽ። ቢላል ረዲየላሁ ተዓላ ዐንሁ ኣዚኑ። እዚ ብመናም እዩ ተራእዩ፣ ላኪን ሰይድና መሓመድ ከዓ ነዚ መናም እዚ ምስ ረኣዩ ከም ሸርዒ ኣዚዞም ተኺሎሞ ማለት እዩ። ተወሳኺ ድማ ሰሓባ ከዓ መዓልቲታት ናይ ሌይለተል ቀድር እውን ረቢ ስብሓን ወተዓላ ብመናም ኣርእይዎም። ፈኢሎም ሰይድና መሓመድ፣ أرى رؤاكم قد تواطأت علي، أرى رؤاكم قد تواطأت علي ኢሎም ሰይድና መሓመድ። ያዕኒ እቲ መናም ናትኩም ሲ ያዕኒ ተራእይኒ ወይሪኦ ኣለኹ ብብዝሒ መፂኡ። ስለዚ ማለት እዚ ከዓ እንታይ የርኢ? ብሓቂ ፅሩይ ፅፉፍ ሩእያ ከም ምዃኑ። እዋ። ፈኢሎም ሰይድና መሓመድ፣ ኢዘን ኣብ ሳልሳይ መዓልቲ፣ ሓምሻይ መዓልቲ፣ ሻውዓይ መዓልቲ፣ ታሽዓይ መዓልቲ ኢኹም ድለይዋ ንሌይለተል ቀድር ኢሎም ኣዚዞምና። ካብዚታት ሕጂ ንሕና እንታይ ኢና ንርኢ ዘለና? እቲ ሕልሚ ሲ ጥዑም ሕልሚ እንተኾይኑ እዚ ካብ ረቢ እዩ። ወሰይድና መሓመድ ሰለላሁ ዐለይሂ ወሰለም ከዓ ይፈትዎ ነይሮም። عن أبي قتادة عن رسول الله صلى الله عليه وسلم أنه قال: الرؤيا الصالحة من الله، والرؤيا السوء من الشيطان. يا سلام. الرؤيا الصالحة من الله، والرؤيا السوء من الشيطان. ፈእዚ ኢና ንብል ዘለና፣ الرؤيا الصالحة ካብ ረቢ ከም ምዃና ወተሐጉሰካ፣ ወሱና ኣሎ፣ ብዛዕባኣ ክንዛረብ ኢና እንሻ ኣላህ። الرؤيا السوء ድማ من الشيطان፣ ሕማቕ መናም ከዓ ተሪኢኻ ናይ ሸይጣን ከም ምዃኑ ከዓኒ ረቢ ስብሓነ ወተዓላ ሰይድና መሓመድ ዐለይሂ ሰላቱ ወሰላም ይረጋግፁልና። ኢልና الرؤيا الصالحة እዚ ብሻረት ናይ ረቢ ስብሓነ ወተዓላ። እኑ ዑለማ ኣብ መናም ዝርእይዎ ወዲ ሰብ ሰለስተ መቒሎሞ። ሰለስተ ነገር ኣብ መናም ትሪኦ ሕልሚ ኣብ ሰለስተ ምቀል። ቀዳማይ ብሻረት ናይ ረቢ ከም ምዃኑ፣ ብሻራ እዚኣ ናይ ረቢ እያ። ካልኣይ ሕልሚ ናይ ሸይጣን ከም ምዃኑ፣ ሕልሚ ናይ ሸይጣን ከም ምዃኑ ከምዚ ዝበልዎ ሰይድና መሓመድ ሰለላሁ ዐለይሂ ወሰለም። ኣብዛ እዋን እዚኣ ሕማቕ ነገር እንድሕር ርኢኻ እንታይ እዩ እቲ ሱና? ኣወለን ኢልካ ኣተዓውዝ ቢላህ ሚነ ሸይጣን ረጂም፣ ካብ ሸይጣን ረጂም፣ ኣዑዙ ቢላህ ሚነ ሸይጣን ረጂም ትብል ሰለስተ ሻዕ። ሕማቕ መናም ምስ ረኣኻ ብር ኢልካ ኣዑዙ ቢላህ ሚነ ሸይጣን ረጂም፣ ኣዑዙ ቢላህ ሚነ ሸይጣን ረጂም፣ ኣዑዙ ቢላህ ሚነ ሸይጣን ረጂም ትብል። ካልኣይ ድማ ትብል ከኣ ኣዑዙ ቢላሂ ሚን ሸሪ ሃዚሂ ሩእያ ድማ ትብል። ኣዑዙ ቢላሂ ሚን ሸሪ ሃዚሂ ሩእያ፣ ካብዛ ሕማቕ መናም እዚኣሲ ረቢ የጋላግለኒ። ሰለስተ ሻዕ በርዱ፣ ካብዛ ሕማቕ እዚኣ እውን ረቢ የጋላግለኒ ትብል። ዋ ከምኡ ክትብል እንከለኻ፣ ንጸጋምካ ቱፍ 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 ትብል ኢኻ። ኣዑዙ ቢላህ ሚን ሸሪ ፊል መናም ወ ንጸጋምካ ኣዑዙ ቢላህ ሚነ ሸይጣን ረጂም እንዳበልካ ንጸጋምካ ቱፍ ቱፍ ትብል። እዚኣ ቀዳመይቲ። ካልኣይቲ ኣዑዙ ቢላህ ካብዛ ሕማቕ መናም ከኣ ትብል። ሳልሰይቲ ድማ ተተሓወል። ተተሓወል እንታይ ማለት እዩ? ካብቲ ቦታኻ ንየማን ደቂስካ ዝነበርካ ንጸጋም ትድቅስ፣ ወይ ንየማን ደቂስካ ተነይርካ ድማ ንየማን ትድቅስ። እዚኣተን እየን ሱና ካብ ሸይጣን እንተ ደኣ ርኢኻ ማለት እዩ። መበል ራብዓይ ወይ ሓምሻይ ነገር ኣብዚ መናም እዚ ንሰብ ኣይትንገር ይብለካ። ሰብ ኣይትንገር። ሕማቕ መናም ድሕር ርኢኻ ንሰብ ኣይትንገር። እዘን እዚኣተን እየን እተን ሱና ናይ ሰይድና መሓመድ ሰለላሁ ዐለይሂ ወሰለም እንተ ደኣ ሕማቕ ተርኢኻ። ካልኣይ ግዜ ክደግመን እፈቱ። ኣወለን ካብ ሸይጣን ረጂም፣ ኣዑዙ ቢላህ ሚነ ሸይጣን ረጂም ትብል ንጸጋምካ። ወካልኣይ ድማ ካብዚ መናም እዚ ሕማቕ ረቢ ኣገላግለኒ ኢልካ ድማኒ ንጸጋምካ እውን ቱፍቱፍ እንዳበልካ ኸኣ ትብል። መበል ሳልሳይ ወይ ራብዓይ ካብዚ ቦታ ዘለኻዮ ንየማን ዝነበርካ ንጸጋም ትኸውን፣ ወይ ንጸጋም ተኾንካ ድማ ንየማን ትኸውን። መበል ሓምሻይ ንሰብ ኣይትንገር፣ ንሰብ ኣይትንገር። ናም። እዚ ካልኣይ ምቃል እዩ። ማለት ቀዳማይ ምቃል ኢልና ኣሩእያ ሳሊሓ፣ እዚኣ ካብ ረቢ እያ። ካልኣይ ካብ ሸይጣን። ካብ ሸይጣን ድሕር ኮይኑ እንታይ ይወጅበካ? እዝን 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 ዘከርናየን ሓሙሽተ ነገራት። መበል ሳልሳይ ምቃል እንታይ ይበሃል? ስቕ ኢልካ ሃተፍተፍ። ሃተፍተፍ ናይቲ ትሪኦ ዝነበርካ ብጋህዲ ደቂስካ ከለኻ ኸኣ ይረኣየካ። እዚ ሃተፍተፍ እዩ፣ ቂማ የብሉን። ናም። ኣብዚ ነገራት እዚ ኸኣ እንታይ የድልየና ክቡራት ሰማዕትና? ብዛዕባ ናይ መናም ቀዳማይ ነገር መናም ሕክሚ ናይ ሸሪዓ ኣይቅይርን እዩ። ሸሪዓ ናይ ሙሐመድ ሰለላሁ ዐለይሂ ወሰለም ኣብቂዖም እዮም። ሰይድና መሐመድ ነቲ ሸሪዓ ሙሉእ ዘይጉዱል ገዲፎሞ እዮም ከይዶም። ኣልዮም ኣክመልቱ ለኩም ዲነኩም ወኣትመምቱ ዐለይኩም ኒዕመቲ ወረዲቱ ለኩም ልእስላማ ዲና። ስለዚ ሓደ መፂኡ ኣብ መናም ኣነ ሪኤ እየ፣ ሰይድና መሐመድ ይብልኩም ኣለዉ፣ ሻድሻይ ሰላት ወስኹ። ሓሙሽተ እንድየን ዘለዋና፣ ፈጅሪ፣ ዙህሪ፣ ዓስሪ፣ መቕሪብ፣ ዒሻ፣ ሌል ድማ ዝበሃል ረበል ዓለሚን ኣብ ወሲኹኩም ኣሎ ተይልና ሓሲኻ ኢና ንብሎ። ኣይንቕበለልካን ኢና። ሰይድና መሓመድ ኢሎምኒ ከምዝን ከምዝን ሓዱሽ ሸሪዓ ተሂብና ኣይንቕበሎን ኢና ንብለኩም። ኣነዚ ኣሕካመ ሸሪዓ ተወዲኡ እዩ። ወስራሕ ናይ ሰይድና መሓመድ ዓለይሂ ሰላቱ ወሰላም ከም ምዃኑ። ወሰይድና መሓመድ ድማ ካተመል ኣንብያ ወልሙርሰሊን ሞይቶም እዮም ከዓኒ። ረቢ ይብል፣ ما كان محمد أبا أحد من رجالكم ولكن رسول الله وخاتم النبيين. خاتم النبيين. ከምኡ እውን ኢሉ ክቡር ጎይታ፣ وما محمد إلا رسول قد خلت من قبله الرسل أفإن مات أو قتل انقلبتم على أعقابكم ومن ينقلب على عقبيه فلن يضر الله شيئا وسيجزي الله الشاكرين. ኢዘን ሰይድና መሓመድ ሞይቶም እዮም፣ ከም ሰቦም ሞይቶም እዮም ሰለላሁ ዐለይሂ ወሰለም። ሑስነል ኻቲማ ረቢ ሃበና፣ ንዓና ንዓኻትኩምን ሑስነል ኻቲማ ረቢ ሃበና። إنك ميت وإنهم ميتون። ኢዘን ሓደ መፂኡ ይብለና፣ ኣነ መናም ርእየ ንሰይድና መሓመድ ዓለይሂ ሰላቱ ወሰላም ከምዚ ግበሩ፣ ከምዚ ትግበሩ፣ ላ ኢና ንብሎ። ካልኣይ ነገር፣ እዞም ኣብ መናም ክትርኢ እንከለኻ ገለ ንማንም ሰብ ኣይኮንካ እቲ መናም ናትካ ትነግር። ጽሩይ መናም ድሕር ኮይኑ ነቶም ትፈትዎም ሰባት ኢኻ ትነግር። في رواية ኢሎም ሰይድና መሓመድ፣ لا يخبر بها أحدا። في رواية فليخبر بها من يحب። ደስ ዝበሎ ዝፈትዎ ሰብ ይንገር ኢሎም። ሕራይ እቲ መናም ትፍስሮ እንድሕር ደሊኻ ናብ ፈላጣት ረቢ ዝሃቦም። መናም ዝፍስር ማንም ሰብ ኣይኮነን። ማንም ሰብ ኣይኮነን መናም ዝፍስር። ረቢ ይብል፣ وكذلك يجتبيك ربك ويعلمك من تأويل الأحاديث ويتم نعمته عليك وعلى آل يعقوب። ፈሰይድና ዩስፍ መናማት ይፍስሩ ነይሮም። እዚ ትምህርቲ እዚ ኒዕማ ከም ምዃኑ፣ ያዕኒ፣ ረቢ እዩ ድሓጽየካ፣ ረቢ እዩ ዝሓርየካ። ፈቲ፣ ያዕኒ፣ ሕረ ናይ ረቢ ስለ ዝኾነ፣ ሕራይ ናይ ረቢ ስለ ዝኾነ፣ ረቢ ስብሓነ ወተዓላ ንዝደሊ ክሓርዮ ይከኣሎ እዩ። ፈስለዚ ነቶም ዝፍስሩ መናማት ፍሉያት ሰባት እዮም። ዑለማ መሻይኽ ክኾኑ ይኽእሉ፣ ማንም ሰብ ድማ ክኸውን ይኽእል። ተፍሲር ናይ መናም ኢልሃም ካብ ረበል ዓለሚን እዩ። ኢልሃም። وكذلك يجتبيك ربك من تأويل الأحاديث። لذلك ክቡራት ኣሕዋትና ኣሓትና ብዛት ብዙሕ መናም ዘሪኣ ንማንም ሰብ ከይደን ሩእያ ክህባ ኣይግባእን እዩ። እቶም ዝፍስሩ እውን ለባማት ክኾኑ ኣለዎም። ኩሉ ሻዕ ድማ ለባማት እዮም። ማሻኣላህ። ኼር ድሕር ሪኦም ይብሽሩኻ። ሸር ድሕር ዲኣ ድማ እንተኾይኑ ከዓኒ የጠንቅቑኻ። ካብዚ ተጠንቀቕ፣ ካብዚ ተጠንቀቕ፣ ከምዚ ግበር፣ ከምዚ ትግበር ኢሎም ከዓኒ ይምዕዱኻ። ስለዚ ንማንም ሰብሲ ክትሓትት የብልካን። እዛ እያ እታ መልእኽቲ ካልኣይቲ። ከምኡ እውን ኣየድልን እዩ በብዝረኣኻዮ ከምዚ እየ ርኤ፣ ከምዚ እየ ርኤ፣ ከምዚ እየ ርኤ ኢልካ 10 ሻዕ ክትጓየይ ናይ ምርኣይ። ያዕኒ እኹል እዩ ክትርኢ ጽቡቕ እዩ፣ ላኪን በብዝረኣኻዮ ድማ ንሰብ ክትነግር ከኣ ኣይጽብቕትን እያ። ስለዚ እቲ ጽቡቕ ዝረኣኻዮ ኣብ ልብኻ ሓዞ፣ ሓደ ሓደ ዘድሊ ተፍሲር ድማ ተፍሲር ግበር። ንምንታይ ከም ዝብል ኣነ፣ ነቲ ሰብ ሎሚ ብመናም ብዙሕ ይብል ኮይኑ፣ ውስዋስ ይኣትዎ። ከምዚ ኮይና፣ ከምዚ ኮይና ውስዋስ ይኣትዎ። እቲ መናም ጽቡቕ እዩ። ወረቢ ስብሓነ ወተዓላ፣ ያኒ፣ ብሻረት ገይርልና፣ ኣልሓምዱሊላህ፣ እዚ ሓደ ካብቲ ኒዕማ ናይ ረቢ እዩ። ወላኪን ብተወሳኺ ድማ እቲ ክንሓትት እንከለና ካብ ኣመና ካብ ሓቂ ክንወፅእ የብልናን ይብለኩም። እና ሰላም ዓለይኩም ትመይስለኩም ኣለና። ሕጂ ንሕና ንብል ዘለና ሓደ ካብቲ ነገራት ሰይድና መሓመድ ዝፈትዎ ኣብ መናም ኣሩእያ ኣሳሊሓ፣ ኣሩእያ ኣሳሊሓ እሱ ከዓ ተፋሲል ናቱ ከዓ ነጊርናኩም፣ ተፋሲል ናቱ ነጊርናኩም። ብተወሳኺ ኣብ ካልኣይ ነገር ክንኣቱ፣ ሓደ ካብቲ ሰይድና መሓመድ ሰለላሁ ዐለይሂ ወሰለም ዝፈትዎ ኣተያሙኑ ፊ ሸእኒሂ ኩሊሂ። ኣተያሙኑ ፊ ሸእኒሂ ኩሊሂ እንታይ ማለት እዩ? ኩሉ ነገራቶም ሰይድና መሓመድ ብየማን ይህቡ ነይሮም፣ ብየማን ይቕበሉ፣ ብየማን ይሰትዩ፣ ብየማን ይበልዑ፣ ብየማናይ እግሮም መስጊድ ይኣትዉ፣ ብየማናይ ኢዶም ድማኒ ኩሉ ነገራት ጽፉፍ ይገብሩ። ኢዘን እዚ ሓደ ካብቲ ተግባር ናይ ሰይድና መሓመድ ሰለላሁ ዐለይሂ ወሰለም ኮይኑ ይርከብ። عن عائشة رضي الله تعالى عنها قالت: كان رسول الله صلى الله عليه وسلم يحب التيمن في طهوره إذا تطهر، وفي ترجله إذا ترجل، وفي انتعاله إذا انتعل. ኢኹም። ኢዘን ሰይድትና ዓኢሻ ብላና፣ أن سيدنا محمد عليه الصلاة والسلام ኣብቲ ጥሁር ናቱ ጠሃራ ክገብሩ እንከለዉ ብየማናይ ወገኖም ይጅምሩ ነይሮም። እቲ ክሕፀቡ ከለዉ ነብሶም ብየማናይ ነብሶም ይጅምሩ፣ ዳሕራይ ፀጋማይ። እሶም ከዓ ብወገን የማናይ ይጅምሩ፣ ዳሕራይ ፀጋማይ። ክላፀዩ እንከለዉ ብየማን ይጅምሩ፣ ዳሕራይ ፀጋም። ወሃከዛ እዚ እዩ ሱና ናይ ሰይድና መሓመድ ሰለላሁ ዐለይሂ ወሰለም። ንምንታይ ፈትዮም ሰይድና መሓመድ የሚን? لأنه የሚን ኢልካ من اليمن والبركة والخير، ولأن رب العالمين سبحانه وتعالى የማናይ ኢድና ኣኽቢርዎ፣ የማናይ ወገንና ኣኽቢርዎ። ከምኡ እውን ሰይድና መሓመድ ሰለላሁ ዐለይሂ ወሰለም፣ ያዕኒ ረቢ ስብሓነ ወተዓላ ኣውሪዱሎም في كتابه العزيز: وأصحاب اليمين ما أصحاب اليمين، وناديناه من جانب الطور الأيمن. ኢዘን ሓታ ኩፋር ቁረይሽ እውን ኢሎም፣ إنكم كنتم تأتوننا عن اليمين. የማናይ ኩሉ ሻዕ ብየማን ዝመፀካ ኼር ሒዝልካ መፂኡ ኣሎ ማለት እዩ። በዚ ምኽንያት እዚ የማን ክበሃል እንከሎ ደስ ዝብለካ ነገር። እዚ ነገር እዚ፣ ያዕኒ ዑለማ ኢሎም ዝኾነ ነገር ተሽሪፍ ዘለዎ፣ ተክሪም ዘለዎ ብየማናይ ኢድካ ትገብር። ዝኾነ ነገር ድማ ምፅራይን ምኹስታርን ምልጋስን ተኾይኑ ከዓኒ ብፀጋምካ ትጅምር ኢሎም። እጂ መሰለን ክትበልዕ ብየማንካ፣ ክትሰቲ ብየማንካ፣ ክትምሸጥ ብየማንካ፣ ተማም። ላኪን እስትንጃእ ክትገብር ብፀጋምካ፣ መወፅ ክተፅሪ ብፀጋምካ። መወፅ ኣክተሊፎም ዑለማ፣ መወፅሲ እንድሕር ምፅራይ ተኾይኑ ኢሎም ብፀጋምካ፣ እንድሕር ሱና ኢልካ ትብሎ ተኾንካ ሱና ከዓ ብየማንካ ኢሎም። ሪኢኹም? ካብ መስጊድ ክትወፅእ ከለኻ ብፀጋምካ፣ ሽቓቕ ክትኣቱ ብፀጋምካ፣ ካብ ሽቓቕ ክትወፅእ ብየማንካ፣ መስጊድ ክትኣቱ ብየማንካ፣ ካብ መስጊድ ክትወፅእ ብፀጋምካ፣ ክዳን ክትክደን ብየማንካ ትጅምር፣ ክዳን ክተውፅእ ብፀጋምካ፣ ካልሲ ክትገብር ብየማንካ፣ ካልሲ ክተውፅእ ብፀጋምካ። እዚ ሱነት ነቢ ሰለላሁ ዐለይሂ ወሰለም። ላኪን መዓል ኣሰፍ ብዙሕ ሰብ በዚ ኣይሰርሕን እዩ። ገርመካ እዩ ወላሂ፣ ብዙሕ ሰብ ኣይሰርሕን። ትሪኦ ንስኻ ሰብ ምዕሩግ ለባም ብጸጋሙ ሰቲ፣ ብጸጋሙ በልዕ። ዒብ፣ ነውሪ፣ ሓራም። ሓራም፣ ለኣኑ ብጸጋሙ ዝበልዕ፣ ብየማኑ ዝበልዕ ሸይጣን እዩ። ሸይጣን እዩ ብጸጋም ዝህብ፣ ብጸጋም ዝወስድ። ኣማ ረሱል ዓለይሂ ሰላቱ ሰላም ብየማኖም ይህቡ፣ ብጸጋሞም ይህቡ። ኣማ ኣዶ ክብልካ ከለኻ ትረክብ ዓቢ ሰብ፣ ያ ኣኺ ዔብ፣ ብጸጋምካ ኣይትብላዕ፣ ብየማንካ ብላዕ ክትብሎ ትሓፍር። ወላሂ ትሓፍር። እዚ ንሕና ብንኣሽቱ እንከለና ኣቦታትና ዝመሃሩና፣ ኣዴታትና ዝመሃሩና፣ ዔብ፣ ክልኩል እዩ ብጸጋምካ ክትበልዕ፣ የማንካ፣ ብልየሚን፣ ኩል ብልየሚን እንዳበሉ ኣምሂሮምና። ዓቢ ምስ ኮነ ነዚ ነገር እዚ ንዕቆሲ ሙሽኪላ እዩ ወላሂ። ሕራይ ከኣ ብጸጋሙ ዝበልዕ፣ ብጸጋሙ ዝሰቲ፣ ሸይጣን ምስኡ ሰቲ ኣሎ። ሸይጣን ምስኡ ዝሰቲ፣ ሸይጣን ምስኡ ዝበልዕ ከኣ ዓርኩ ኮይኑ ኣሎ። ورب العالمين ይብል ኣብ ክቡር ቁርኣኑ፣ ومن يعش عن ذكر الرحمن نقيض له شيطانا فهو له قرين وإنهم ليصدونهم عن السبيل ويحسبون أنهم مهتدون። ሪኢኻ? እዛ ኣያ እዚኣ ሕጂ፣ ያኒ ብርትዕቲ ዝኾነት ኣያ እያ። ومن يعش عن ذكر الرحمن፣ ያኒ ካብ መንገዲ ረቢ ዝረሓቐ ወይ ካብ መንገዲ፣ ካብ ዝክሪ ናይ ረቢ ዝዘንግዐ፣ ዝዘንግዐ። ንላሂ ተዓላ እዩ ተኸሊቑ። ካብዚታት ዝዘንግዐ፣ نقيض له شيطان፣ ረቢ ንስልጠሉ ኢልካ ሸይጣን። እዚ ሸይጣን እዚ ዓርኩ ክኸውን፣ ምስኡ በልዕ፣ ምስኡ ሰቲ፣ ሪኢኻ፣ ምስኡ ድላይ ይገብር፣ ኣክንዲ ብየማኑ ዝበልዕ፣ ብጸጋሙ ኩሉ ሻዕ በልዕ። ተኣዝያ እንታይ ይመጽእ? وإنهم ليصدونهم عن السبيل ويحسبون أنهم مهتدون። እቲ ሸይጣን ኩሉ ሻዕ መንገዲ ጸጋም ይመርሓካ። ወቲ መንገዲ ጸጋም ድማ ምቁር ኮይኑ ይስምዓካ፣ ትኽክል ኮይኑ ይስምዓካ። እዚ ኢኻ እቲ ሙሲባ። ሙሲባ ዘሎ ንዓባ ያ ኣኺ መንገዲ ረቢ ሓዝ ኣይሰምዓካን እዩ። ንዓባ ሱነት ነቢ ሰለላሁ ዐለይሂ ወሰለም ተኸተል ኣይሰምዓካን እዩ። ሌ? ለኣኑ ምስኡስ ምስ ሸይጣን ስለ ዝበልዕ፣ ምስ ሸይጣን ስለ ዝኸይድ፣ ያው ከማን ገዝኡ ክኣቱ እንከሎ፣ ገዛ ምስ በጸሐ ምፍታሕ ከፊቱ ወይ ኣሰላሙ ዓለይኩም ኣይብልን እዩ። بسم الله ولجنا وبسم الله خرجنا وعلى الله ربنا توكلنا ኣይብልን እዩ። ሕጂ ረቢ ከይዘከረ እንድሕር ኣትዩ ሸይጣን እንታይ ይብል? أدركنا المبيت፣ መሕደሪ ረኺብና ብል። መሕደሪ ረኺብና ኢሉ ሸይጣን ይሕጎስ። ዳሕራይ ገዛ ምስ ኣተወ ድማ ሰበይቱ እንጀራ ትቕርበሉ። ኣክንዲ ብስሚላህ ኢሉ ዝጅምር ስቕ ኢሉ ይበልዕ። ምስኣ እንዳዕለለ፣ ምስኣ እንዳበለ። ሸይጣን ድማ እንታይ ይብል? ኣላህ፣ መሕደሪ ረኺብና፣ ወድራር ድማ ረኺብና ይብል። أدركنا المبيت والعشاء ድማ ይብል። ኢዘን ሸይጣን ይበልዕ ምሳና፣ ይድቅስ ኣብ ገዛና፣ ድሕሪ ኮይኑ ሙሲባ እዩ። ተወሳኺ ድማ ሸይጣን ከዓ ወዲ ተባዕታይ ንሰበይቱ ክጋሰስ እንከሎ፣ ጅማዕ ክገብሩ እንከለዉ፣ بسم الله، اللهم جنبنا الشيطان وجنب الشيطان ما رزقتنا ተደይሎም፣ ሸይጣን ይሕወሶም። ኢሉ ረቢ፣ واستفزز من استطعت منهم بصوتك وأجلب عليهم بخيلك ورجلك وشاركهم في الأموال والأولاد وعدهم። ሕጂ እቲ وشاركهم في الأموال والأولاد፣ مشاركة الأولاد ኢልካ ምስቲ ሰብኣይ ጅማዕ ገብር ንሰበይቱ፣ والعياذ بالله። ሌ? ብስሚላህ ስለ ዘይበለ፣ ረቢ ስለ ዘይዘከረ። ኢዘን በሊዑ ሸይጣን፣ ሰትዩ፣ ሓዲሩ፣ ምግሳስ ከማን ገይሩ። ሓታ ሻህዋ ናይ ጅማዕ ንሰብኣይ ጥራይ ዝኸውን፣ እሱ ከማኒ ምስኡ ኣስተምቲዑ ማለት እዩ። ዳሕራይ ቆልዓ ይውለድ፣ ንዓባ ስገድ ተልካዮ ኣይሰምዓካን፣ ንዓባ ቁርኣን ቅራእ ተበልካዮ ኣይሰምዓካን፣ ኣንታ በጃኻ ተበልካ ኣይሰምዓካን እዩ። ለኣኑ እዚ ሰብ፣ እዚ ሸይጣን፣ እዚ ቆልዓ እዚ ሸይጣን ስለ ዝለኸፎ። ወሊዛሊክ ኢሎም ሰይድና መሓመድ ሰለላሁ ዐለይሂ ወሰለም፣ أما إذا أتى أحدكم أهله فقال: بسم الله، اللهم جنبنا الشيطان وجنب الشيطان ما رزقتنا، لم يضر، فإن قدر بينهما ولد لم يضره شيطان ኢልካ። فإن قدر بينهما ولد لم يضره شيطان። ረቢ የስላሓዮም ደቅና። ኢዘን ክቡራት ሰማዕትና፣ ሰይድና መሓመድ ሰለላሁ ዐለይሂ ወሰለም ብየማናይ ኢዶም ይበልዑ ነይሮም፣ ብጸጋማይ ኢዶም ኢስቲንጃእ ይገብሩ ነይሮም ንብለኩም። እዚ ሱና ናይ ሰይድና መሓመድ ሰለላሁ ዐለይሂ ወሰለም ብጣዕሚ ተረሲዑ እዩ ዘሎ። ብጣዕሚ ተረሲዑ ናይ ሰይድና ሙሓመድ ሰለላሁ ዐለይሂ ወሰለም ሱና፣ ብጣዕሚ ሰይድና መሓመድ ዐለይሂ ሰላቱ ወሰላም ዝገብርዎ ዝነበሩ፣ እዚ ነገር እዚ ዘብልዎ ዝነበሩ ተረሲዑ ንብለኩም። ስለዚ ብዝከኣለና ምብላዕን ምስታይን ንደቅናን ንነፍስናን ክንጥንቀቕ ይግብኣና። ቀሊል ኣይኮነን። ሓደ ሰብኣይ ኢሎሞ ሰይድና መሓመድ፣ ብጸጋምካ ኣይትብላዕ፣ ብየማንካ ብላዕ ኢሎሞ። ኣይክእልን ኢልዎም። ኣይትኽእልን ኢኻ ወ እምበኣር ኣይትኽኣል ኢሎም ረጊሞሞ ሰይድና መሓመድ። እታ የማነይቲ ኢዱ ተሸሊላ። نسأل الله العافية والسلامة። ሕራይ ኢሎም ንምንታይ ረጊሞሞ ሰይድና መሓመድ? ለኣኑ ትዕቢት እዩ ከሊእዎ። ደይክእል ኣይኮነን፣ ትዕቢት ከሊእዎ ኮይኑ እዩ እምበረይ፣ ደይክእል ኣይኮነን። እቲ ሕጂ እቲ ትዕቢት ኣብ ቅድሚ ሰይድና መሓመድ ሰለላሁ ዐለይሂ ወሰለም ሙሲባ እዩ። ከመይ ጌርካ ንስኻ ኣብ ቅድሚ ሰይድና መሓመድ ትዕቢት? ብየማንካ ብላዕ ክብሉኻ ከለዉ መርሓባ፣ ጸጋምካ ገዲፍ ኣቢልካ ብየማንካ ትበልዕ ትመሃር እንዲኻ ዘለኻ። ሓደ ቆልዓ ድማ ኣብ መኣዲ ናይ ሰይድና መሓመድ ሰለላሁ ዐለይሂ ወሰለም ኢዱ ለኸፍከፍ ክትብል ሪኦሞ። ሕራይ ሰይድና መሓመድ ኢሎም፣ يا غلام، سم الله وكل بيمينك وكل مما يليك። እቲ ኣዳብ ቀሊል ይመስለና እምበረይ ከቢድ እዩ። ወማዕንኡ ዓዚም እዩ። يا غلام، سم الله وكل بيمينك وكل مما يليك። እዚ ኣዳብ እዚ ስብሓን ኣብ ዓድና ብጣዕሚ ደፍዲፍካ ብላዕ ይብሉና ነይሮም። ኣላህ ኣልዓዚም። ኣታ ቆልዓ ደፍዲፍካ ብላዕ፣ ቀቅድሜኻ ዘሎ ብላዕ። መኣዲ ቀረብ፣ ያኒ ስጋ ጥብሒ ዝግኒ ድሕር ኣፍስስ ኣቢሎማ ጻሕሊ ትኹን ገለ፣ ቀስ ኢልካ ኢኻ ደፍዲፍካ ትበልዕ። ዳሕራይ ሰብሪ ምስ ገበርካ ነቲ ስጋ ኣይትቐርቦን ኢኻ። ሽዑ በሃል ያላ በሉ ኣቃውዝ ዝበሃል፣ ነቃውዝ ማለት እዩ፣ ስጋ ትበልዕ። ያ ሰላም፣ ያ ሰላም፣ ከምዚ ይሕሊፍናዮ። እንታይ ይብሉኻ ኣቦታትና? ጥዑም ከይበልናዮ ጥዑም ሓሊፉ ይብሉኻ። ጥዑም ከይበልናዮ ጥዑም ሓሊፉ። ከምዚ ገይሮም ኣዕብዮምና ኣቦታትና፣ ብየማንና ክንበልዕ፣ ብጸጋምና እስትንጃእ ክንገብር። እዚ ዓዚም ዝኾነ ትምህርቲ እዩ። ቀሊል ይመስለና እምበረ ቀሊል ኣይኮነን። ሓንቲ ቆልዓ እንዳነሃረት መጺኣ ኣብ መኣዲ ሰይድና መሓመድ ብጸጋማ ክትበልዕ። ሰይድና መሓመድ ወስ ኣቢሎም ጠቅ ሒዞማ ኢዶም፣ ኢዳ ሒዞሞ። ዳሕራይ ኢሎም፣ والذي نفسي بيده إن يدي في يدها في يد الشيطان። ያኒ ሸይጣን ሰይድና መሓመድ ይርእይዎ እዮም። ረቢ ስብሓነ ወተዓላ ይርእይዎም፣ ንሕና ሸያጢን ኣይንሪኦምን ኢና። ሰይድና መሓመድ ባዕድ ዕልም ልገይብ ረብል ዓለሚን ስብሓነ ወተዓላ ሂብዎም እዩ። إنه يراكم هو وقبيله من حيث لا ترونهم። ኣላህ። እብትላእ ረብል ዓለሚን ተልዩ ንሕና ኣይንሪኦምን ኢና፣ ንሳቶም ይሪኡና እዮም። እዚ ሓደ ካብቲ እብትላእ ኮይኑ፣ إنه يراكم هو وقبيله። ላኪን፣ ምእንቲ ንኸይርእዩና ንሕና ጥራሕ ነብስና እንከለና፣ ረብል ዓለሚን ሂብና ኣዝካር ብኡ ጌርና ንሽፈን ማለት እዩ። ኢሎም ሰይድና መሓመድ ሰለላሁ ዐለይሂ ወሰለም፣ ستر ما بين عورات بني آدم وأعين الجن أن يقول الرجل بسم الله። ብስሚላህ ተልካ ኣይርእዩኻን እዮም። ያ ሰላም። ያኒ ቀልቀል ኣቲኻ ሽቓቕ ክትኣቱ፣ ቀዳማይ ነገር ሽቓቕ ክኣቱ እንከሎ ወዲ ተባዕታይ ወይ ወዲ ሰበይቲ፣ أعوذ بالله من الخبث والخبائث። بسم الله، أعوذ بالله من الخبث والخبائث ትብል። ኸላስ፣ ሕጂ ኣይርእዩኻን እዮም። ቀልቀልካ ጌርካ ትወጽእ። ጓል ኣንስተይቲ እውን ክዳና ከተውጽእ እንከላ ኣብ غرفة نومها፣ ኣብታ መደቀሲኣ ብስሚላህ ክትብል ኣለዋ። بسم الله الذي لا إله إلا هو الحي القيوم وأتوب إليه። ብስሚላህ እንድሕር ኢላ ሸይጣን ኣይሪኣን ማለት እዩ። ንምንታይ ገሊአን ይብሉኻ ሸይጣን ጸፊዕዋ፣ ኢሂ ሸይጣን ለኺፍዋ በሃል። ኣኑ ካብ ዝክሪ ስለ ዝረሓቐት። أذكار الصباح والمساء ንምንታይ ሕስን ንዓና ኮነና ኣሎ? ካብዞም ሸያጢን፣ ሸያጢን ረቢ ቀዲሩ ንሕና ይሪኦምን ኢና። ላኪን ንሳቶም ይሪኡና። ግን ረቢ ስብሓን ወተዓላ ሂብና ክእለት፣ ሂብና ክእለት ብኣዝካር ጌርና ክንብል። لذلك ማይ ክተፍስስ ከላ ጓል ኣንስተይቲ ክትጥንቀቕ ኣለዋ። ብስሚላህ ኢላ ተፍስስ። ኣብ ሓደ ቦታ እንድሕር ከይድካ ትብል፣ أعوذ بكلمات الله التامات من شر ما خلق ትብል። بسم الله الذي لا يضر مع اسمه شيء في الأرض ولا في السماء وهو السميع العليم ትብል። እዚታት ኩሉ ብሰራሓ ናይ ሸይጣን ነገር ደርሲ ፍሉይ የድልየና፣ ክንጥንቀቕ፣ ክንጥንቀቕ። ናም፣ ኣኑ ረብ ልዓለሚን ኢልና፣ إن الشيطان لكم عدو فاتخذوه عدوا። ኣኽር ሱራ ረብ ልዓለሚን ኣብ ቁርኣን ከሪም ዘውረዳ መጨረሽታ ሱራ፣ መጨረሽታ ሱራ፣ قل أعوذ برب الناس، ملك الناس، إله الناس። እዚ ሕጂ ሰለስተ ሻዕ ንሓደ ጎይታ የረጋግጽ ኣሎ። قل أعوذ برب الناس፣ ንሱ እዩ ሓደ ጎይታ። ملك الناس፣ ንሱ እዩ ሓደ ጎይታ። إله الناس፣ ንሱ እዩ ሓደ ጎይታ። من شر الوسواس الخناس الذي يوسوس في صدور الناس من الجنة፣ ካብዞም ሸያጢን፣ والناس። ያ ሸያጢን እውን ደቂ ሰባት ኣለዉ፣ ይወስውሱኻ። نسأل الله العافية والسلامة። لذلك من السنة ኩሉ ሻዕ ሰለስተ قل هو الله أحد ንግሆ፣ ሰለስተ قل هو الله أحد ምሸት። ሰለስተ قل هو الله أحد ክንብል ከለና المعوذات ይብልወን። المعوذات ثلاثا ثلاثا፣ ካብ ሸይጣን ምእንቲ ክትድሕን። ክቡራት ሰማዕትና፣ እንሻኣላህ ተጠቂምኩም ክትኮኑ፣ እቲ ደስ ዝብሎ ሰይድና መሓመድ ዓለይሂ ሰላቱ ወሰላም ተዘራሪብና፣ ደስ ዝብሎም ሽም ኢልና፣ ካብ ሕማቕ ፋል ከኣ ይርሕቁ ኢልና፣ ከምኡ ከኣ ሩእያ ኣሳሊሓ ከኣ ፈትዋ ኢልና፣ ሰለላሁ ዐለይሂ ወሰለም። ከምኡ ድማ كان يعجبه التيمن في كل شيء፣ ኩሉ ነገራት ብየማኖም ይህቡ፣ ብየማኖም ይቕበሉ ነይሮም ሰይድና መሓመድ ሰለላሁ ዐለይሂ ወሰለም። ካብ ሸይጣን ከኣ ክንክልከል ይግብኣና። እንሻኣላህ ግዜ ረቢ ተሂቡና ናይ መካኢድ ሸይጣን፣ ሸይጣን ከመይ ገይሩ ከም ዘስሕተካ ንጓል ኣንስተይቲ ይኹን ወዲ ተባዕታይ እንሻኣላህ ክንዛረብ ኢና። ولا تتبعوا خطوات الشيطان። ረቢ ዕምሪ ተሂብና እንሻኣላህ ዝመን ዘሎ ሰሙን ሙምኪን ንዛረብ ንኸውን። ናይ ሸይጣን ነገር ብሰራሓ ብጣዕሚ ከቢድ እዩ። እዚ ጸላኢና ከም ምዃኑ ሸይጣን ከኣ ኣብ ክልተ መቀል፣ ሸይጣን ጅን ኣሎ፣ ሸይጣን ከኣ ኢንስ ኣሎ። وصلى الله وسلم وبارك على نبينا محمد وعلى آله وصحبه أجمعين.